እና زي مقلاس زلعله جبن كغبرو لوي صاويتنا كلتوا مالو تግራይ كلت طرح ኤርትራውያን አህዋትና አንፃር ብልጽግና ዝገብሩ ቃልሲ በጣም ዝናዲ ሰራዊት ብልጽግና እኩል ምክንያት ይው ትግረኛ ሰራዊት ብዘይካ በዝሒ ነብሪ ዛዕቶ ተነባጊ ኮይን ከምዝብተን ምንም ፍትው በአንፃሩ ንህዝብ ኤርትራን መንግስት ኤርትራን ናይ ሃገሮም ናይ ህልውና ጉዳይ ወላ ንግብጺ ናይ ማይ ጉዳይ ናይ ህልውና ጉዳይ ንህዝብ ትግራይ ናይ ህልውና ጉዳይ ናይ ተሓታትነት ጉዳይ ንወይኑ በخدኑ መጀመሪያ ህልውና ይራገጽ ብልጽግና አው ኢትዮጵያ ተነጽሉ ሁሉም ህዝብ ኢትዮጵያ አንጻሩ ይቃለሰለው በዘይካቶም ናይ አብይ ተጋሩ አውጎኒ ብልጽግና አውጎኒ 4 ኪሎ ኮይኖም አርሰም ዘዋርዱ ዘሎ ይመረትስ ዘዋፍረቶም አመጽቲ አውቀርና አፍሪካ በሙሉም ነፍስ ዓራት ያትፈይዘል ተጋሩ ካውዚ እንታይንማ ክልተ ሰልፈሎ ምጽላም ወጋነሎ ምስዓድኸ ወጋነሎ ንብልጽግና ዘይ ምቅላስ አዋጅ ቆጠለሎ ትግራይ صباح من طال صليو تግራይ ላት ንኽብ ትግራይ ሓይል ወሲ ሓምበር ሓይል ይቀነሰት ኤርትራ ዝኣክል ዓብይ ሃገር ወሲ ኻላ ቃልሲ ህዝቢ ኤርትራ ክጠፍእ ኣብ ናቕፋ ክበጽሕ ከሎ ኣብ ሳሕል ክበጽሕ ከሎ 10 ሺህ ሰራዊት ትግራይ ከይዶም ነፍሲ ዘርኦም ልዮም ኩሉ ዓይነት መስዋዕት ክንከፍል ኢና ኣብ ብልጽግና ኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኢምሬት ሶ ኢምሬት አብይ እንደምንም አርጎ ሰሜን ኢትዮጵያ ላይ ጦርነት እንዲጀምር እየገፋቸው ነው ይሄ ባለፉት ወራት እየገፉ ነበር ሪዚስት ያደረገ ኳሷን ያንደባለ ነበር አሁን ግን አርኤስኤፍ ከፍተኛ ጫና ውስጥ እየገባ ስለሆነ በተለይ ደግሞ ሳውዲ ኃይሏን ጨምራ ከመጣች ወዲ የሱዳን አማጺ ከፍተኛ ጫና ስር ስለገባ ያንን ጫና ለማቃለል የግድ ኢትዮጵያ ውስጥ ጦርነት መጀመር አለባቸው I wanted to dive into a question, a specific event which caught a lot of people by surprise, I think, including me, because I haven't been following it remotely as closely as Liam, which was the Israeli recognition of Somaliland. Yeah. And I'd love to have your thoughts and then the thoughts of everyone on the panel of what exactly the Israelis were hoping to gain from that, and what has been the regional reaction to that. Yeah, I mean, ዋዜማ ላይ ነው ያለው ከትላንት ስተቱ ማይማረው ህወሓት ይተፋታል ፖለቲካዊ ትርፍ እስካመጣለ ድረስ የትግራይ የነበረውን የወጣት እልቂት ሳይበቃ እናቶች የሀዘን ማቃቸውን ሳያወቁ እንደገና ወደ ዳግም ጦርነት ወደ ዳግም እልቂት ላይ ዋዜማ ላይ ነው ያለው ወይም ደግሞ 11ኛው ሰዓት የምንለው ላይ ያለ ነው ያው የጦርነት በሮችን እየተንኳኩ ነው አሁን ተቋም የምንገነባው ኤሊት ፎርስ የምንገነባው በቀጠናችን በከባቢያችን ውጊያ በቀጠናችን በከባቢያችን ሽብር እንዳይፈጠር ነው ሲፈጠርም ባጠረ ጊዜ ለመቋጨት ነው የገነባነው ኃይል ከኢትዮጵያ ውጪ ባሉ ዓለም አቀፍ ስምሪቶች ስመጥር ተግባራት ሲፈጽም እንደኖረው ሁሉ በዚህም ዘመን ያንን ታሪክ የሚደግም የቀይ ቦኔት ክብር ትግራይ የጦር ሜዳ አትሆንም ነው ወደብም ታስመልስ ሰማዩን ማስመልስ ትግራይ መሬት ረቅጠህ ግን ትግራይ ላይ ጦርነት ያረክ ሂድና ዛ ኦሮሚያ ክልል ከኦሮሚያ ክልል ሚሳኤል ተወራው ሂድ ዛ ኦሮሚያ ክልል ትግራይ መሬት ረቅጠህ ግን አይደል ትግራይ የጦር ሜዳ እና ዘይ ምቅላስ ዝልዓለ ገበን ክግበሮ ለይ ጻውይትና ክልተዋ መለ ትግራይ ክልተ ጥራሕ ኤርትራውያን አህዋትና አንፃር ብልጽግና ዝገብሩ ቃልሲ በጣም ዝናዲ ሰራዊት ብልጽግና እኩል ምክንያት ይው ትግረኛ ሰራዊት ብዘይካ በዝሒ ነብሪ ዛዕቶ ተነባጊ ኮይን ከምዝብተን ምንም ፍትው በአንጻሩ ንህዝብ ኤርትራን መንግስት ኤርትራን ናይ ሃገሮም ናይ ህልውና ጉዳይ ወላ ንግብጺ ናይ ማይ ጉዳይ ናይ ህልውና ጉዳይ ንህዝብ ትግራይ ናይ ህልውና ጉዳይ ናይ ተሓታትነት ጉዳይ ንወይኑ በخدኑ መጀመሪያ ህልውና ይራገጽ ብልጽግና አው ኢትዮጵያ ተነጽሉ ሁሉም ህዝብ ኢትዮጵያ አንጻሩ ይቃለሰለው በዘይካቶም ናይ አብይ ተጋሩ አውጎኒ ብልጽግና አውጎኒ 4 ኪሎ ኮይኖም አርሰም ዘዋርዱ ዘሎ ይመረትስ ዘዋፍረቶም አመጽቲ አውቀርና አፍሪካ በሙሉም ነፍስ ዓራት ያትፈይዘል ተጋሩ ካውዚ እንታይንማ ክልተ ሰልፈሎ ምጽላም ወጋነሎ ምስዓድኸ ወጋነሎ ንብልጽግና ዘይ ምቅላስ አዋጅ ቆጠለሎ ትግራይ صباح من طال صليو تግራይ ላት ንኽብ ትግራይ ሓይል ወሲ ሓምበር ሓይል ይቀነሰት ኤርትራ ዝኣክል ዓብይ ሃገር ወሲ ኻላ ቃልሲ ህዝቢ ኤርትራ ክጠፍእ ኣብ ናቕፋ ክበጽሕ ከሎ ኣብ ሳሕል ክበጽሕ ከሎ 10 ሺህ ሰራዊት ትግራይ ከይዶም ነፍሲ ዘርኦም ልዮም ኩሉ ዓይነት መስዋዕት ክንከፍል ኢና ኣብ ብልጽግና ክዳና መረ ፖለቲከኛ ክዳና አመነ ዩዚ I think this is a very good message
تكلنيا ملختي أبحجي أبزز لنا مدرة زد الملختي زي بحكي كبيد بده حكمة تخلو بوليتيكا مالتيو أكم زع عينت بده مرجز أخت وسط كجداريها أتتوز ده مرجتي ويتصبحنو كخوف كجبركايو ويتصبحنو ها بوليتيكا وصلات تواريخ كهم تنبريز جبركا زي ناي هلاوي حتيو إذا قاتي مزلو نبي إرتراي قصو زبقسو اللي يقول نب تقراي قصو زبقسو اللي يقول زي ناي هلاوي حتيو مغنياتو بلتقنا أشحات سراويت زململ زلو إتو كوينات دما بخالوت حيلتات زوار زلو بخالوت عينتا حيلتات فاندد زخون زلو سلو زخوني أبي تواسعيناتو ترايو لكع كم زيناي أب يوكرين زلنسك تواسعيناتو كوينات مراحل كوين زواسا زلو أبي دما كوميو سلازي انتاينا نرزالنا إتو كوينات للرغتو كالوت مخانوم مجنزار كدليناي نز دما كأنا لكم كجمريا مجمريا بتناتنا كبابياوي أتمامتا بجوار كنت متزو كوينات زي مسير ترازلو متسسار أبز قالوا تقولوا حنتي كليفنا طلعت بابزيا سمعوها حصاريها የኤርትራ ኃይልም የሱዳን ኃይል እየደገፈ ነው ብሎ ስለሚጠረጥሩ የኤርትራም ኃይል በራሱ ጦርነት ተጠምዶ ከሱዳን እጁን እንዲያወጣ ይፈልጋል ኤምሬት ኤምሬት አብይ እንደምንም አድርጎ ሰሜን ኢትዮጵያ ላይ ጦርነት እንዲጀምር እየገፋቸው ነው። ይሄ ባለፉት ወራት እየገፉ ነበር ሪዚስት እያደረገ ኳሷን እያንደባለ ነበር። አሁን ግን አርኤስኤፍ ከፍተኛ ጫና ውስጥ እየገባ ስለሆነ በተለይ ደግሞ ሳውዲ ኃይሏን ጨምራ ከመጣች ወዲህ የሱዳን አማጺ ከፍተኛ ጫና ስር ስለገባ ያንን ጫና ለማቃለል የግድ ኢትዮጵያ ውስጥ ጦርነት መጀመር አለባቸው። እዚያ ታዘረባ ክሊር ብንጹር መንገዲ ተዋሂባላ እንታይ ያተብል ታዘረባ ድማ ቀደም እዚ ብልጽግና ና ዓሰብ ኣብ ደገ ባሕሪ ገለ ዝብሎ ዝነበረ ናይ ኢመራት አጀንዳ ምዃኑ ይፍለጥ እዩ። ምክንያቱ ኣብ ደገ ባሕሪ ኩሎም ቶም ጎረባብቲ ሃገራት ክንበካ ኢሎም እዮም። ኬንያ ኢሉምን ወሎ ንዑና በና ጅቡቲ ከቢርካ ንዓና በና ይብሉ ሶማሊያ ብዝደለኻዮ ውሰድ ልኡላውነትና ጥራይ ተንክፍ ኢሎም አይደለም። ጅቡቲ ታጁራ ክበካ ኢላቱ አይደለም ኢሉ። ስለዚ ኢትስ ኖት አባውት ኣብ ደገ ባሕሪ ታይዳ ወሪርካ ናይ መሓዝ እቲ ወሪርካ መሓዝ እውን አጀንዳ ናይ ኢመራት እዩ። ግን ቀስ ኢላ ክትግበር ትኽእል አጀንዳ እዩ። ምክንያቱ ኤርትራ እገዳ ኣለዋ እቲ እገዳ ከምዘይ ይለዓል ክንገብር ኢና ተተኻኢሉ ካልእ እገዳ ክንውስኽ ክንፍትን ኢና ቁጠባ ናታ ከምዘይ በራበር ክንገብሮ ኢና። ስለዚ ሎንግ ጌም ክንፃወት ንኽእል ኢና። ንስኻ ጥራይ ነቲ ኤርትራ ናብ ርቃት ከይትምለስ ናብ ቁጠባዊ ሪፎርምን ካልእን ከይትኣቱ ብወታደራዊ ፀቕጢ ድቃስ ከምዘይ ትረክብ ግበራ ዛ ዓይነቱ ይገብርዎ ነይሮም። እዛ ጌም እዚኣ ግን መዓስ ተቐይራ አርኤስኤፍ ሓደጋ ምስ ወደቆ አርኤስኤፍ ዳዕመ ሰሪዕ ኣብ ሱዳን ሓደጋ ምስ ወደቆ ልዕሊ ኩሉ ስዑድያ ድብ ኢላ አንጻር ኢማራት ምስተንስአት እንደበት ኢማራት ስዑድያ ሓፍ ኢላ ካብ ሓደ ፕሬዚደንት ኢሳያስ ገይርዎ እውን ዝበሃል ፕሬዚደንት ኢሳያስ ብዝገበሮ ቅስቀሳ ንግብፂ ይኹን ንግብፂ ሓያል ዝኾነ ቅስቀሳ ገይረላ ግብፂ እንታይ ገይራ ንኸሊፋ ሃፍታር ናይ የመን ዝነበረ ዶብ ከምዚ ዓፂ ገይራቶ ኣላ። ዶብ ዓፂ ኣሎ ዳዕመ ሰሪዕ ብሊብያ እዩ እቲ ነዳዲ ናቱ ብምሉእ ዝኣቱ ነይሩ ስፔር ፓርትን ካልእን ዝኣትዎ ነይሩ ዶብ ካዕፀ ኢሎም ኣለዉ ተሪር መጠንቀቕታ ተዋሂቦ ዶብ ዓፂ ኢሎ በሃል ኣሎ። ሓደ ስዑድያ ንኢማራት ተሪር ዝኾነ መጠንቀቕታ ሂባቶም ካብ የመን ኣውፂኣቶም ስቲል ኣብ የመን እውን ዕግርግር ኣሎ እቲ ነገር ተማሒሹ ኣሎ ግን ስቲል ኢዶም ኣይሃቡን ኣሎ። ካብ ሶማልያ ተኣጊዶም ኣለዉ ኣብኡ እውን ድራማ ይፈጥሩ ኣለዉ። ካብ ሱዳን ድማ ጠቕሊልኩም ወይ ንዳዕመ ሰሪዕ ዘለኩም ሓገዝ ግደፍ ምስ በልዎም ኣይንገብርና ኢሎም። ስለዚ ብቐጥታ ኢማራት ምኻሉ ስለዝሰኣኑ ንእስራኤል ለሚኖም እስራኤል መፂኺ ኣብዚ ጉዳይ እዚ ይትክእትዊ ኣብዚ ጉዳይ እዚ ተቐላጢፍኩም ክተጥሕኑና ኣለኩም። ስለዚ እስራኤል ናብ ኢትዮጵያ ኣገን ንብልፅግና ኩናት ንክገብር ትገብሮ ዘላ እያ ትደፍኦ ዘለሳ እዩ። ናው ብልፅግና ኣብ ዝሓለፈ እዋን ኣብዚ ሕጂ ንዛረበሉ ዘለና ኣምባሳደር ናይ እስራኤል ከምኡ ድማ ኣምባሳደር ናይ ፈረንሳ ናብ ትግራይ ከይዶም ምስ መራሕቲ ናይ ህወሓት ተራኺቦም ነይሮም። እቲ ዕላማ ድማ ንህወሓት ስለምንታይ ውግእ ትገብሩ ኣለኹም ዘይትገጥፉ እቲ ብልፅግና እኮ ናብ ኤርትራ ገፁ ክሓልፍ እዩ ዝደሊ ዘሎ ናብ ኤርትራ ምስ ኤርትራ እዩ ፀገም ዘለዎ ዶባቱ ክሕሉ እዩ ዝደሊ ዘሎ ምስ ኤርትራ እዩ ፀገም ዘለዎ። ስለዚ እንተኽኢልኩም ሓግዝዎ ዘይትኽእሉ ተኮይንኩም ግን ፀጋም እሊ ኢልኩም ዘይትሕልፍዎ ይብሉ ኣለዉ። ንሳቶም ካኢሎማ ወል ንስኻትኩም እታ ውግእ ክትጅምር ክትፍንጀርማ ምስ ቀረበት መፂኹም ኣብዚ ንዓና ጥራይኹም ኣንፃርና ትዛረቡ ፀጋም ነቲ ሽግር መፍትሒ ትደልይሉ እንተለኹም ውዕል ፕሪቶርያ ክትግበር ሓግዙ። ውዕል ፕሪቶርያ ንኸይትግበር ዓንቂፁ ዘሎ ንሱ እዩ ኩሉ ነገር ተጠዋቢሉ ዘሎ እዩ። ስለዚ ንዓና ኢድና ጓጓዕ ዓፂፅኩም ትገብርዎ ቀቡል ኣይኮነን ኢሎሞ። ስለዚ ኣይሰለጠን። ህወሓት ድማ መርገፂ ኣነፂራ ኣላ ድሕሪኡ ናይ ሓሶት ዘመቻ እውን ፈቲኑ ህወሓት ሕራይ ኢሎም እዮም ግዝያዊ መንግስቲ ትግራይ ሕራይ ኢሉ እዩ ዝብል
መልእኽቲ እውን መሓላሊፊት ፌደራል መንግስቲ እንታይ ኢሎም ኣውፅኦም ነይሮም ኩሉ ዓይነት ፕሮፓጋንዳ እዮም ዝፍንው ዘለው እቲ ጌምሲ ሶፊስቲኬትድ ጌም እዩ ከም ትሪእዎ ዘለኹም ኣብዚ እንታይ ኢሎም ፅሒፎም ነይሮም መንግስቲ ወይ ወዛት ማን ኣብዚ ኣለኩም ናይቲ ሰራዊት ቺፍ ኦፍ ስታፍ ዴፒቲ ምክትል ናይ ባጫ ደበለ ናይዚ ጁላ ዝኾነ ኣበባው ታደሰ እንታይ ኢሉ ሓቢሩ ይብሉ ግዚያዊ መንግስቲ ትግራይሲ ንህወሓት ንሰራዊት ናይ ኢትዮጵያ ንክሓልፍ ቦታታቱ ንክቋፀር ኮማንድ ፖስት ናይቲ ሰራዊት ናይ ኢትዮጵያ ዝነበረ ቀደም ንዑ ተቆፃፂሩ ድፍዓት ኣደላዲሉ ናብ ኤርትራ ገፁ ንቅጥም ተሰማሚዑ ሕራይ ኢሉ ኣሎ ኢሎም ፕሮፓጋንዳ ገይሮም ግዚያዊ መንግስቲ ትግራይ ድማ መግለፂ ውፅኡ ከምኡ ዝበሃል የለን ወላ ሓንቲ ዝገበርናዮ ወላ ሓንቲ ዝተዘራረብና የለንን ዘፍቀድናዮ የለን ሓሶት እዩ ውፅእ ሓሶት እዩ እቲ ዕላማ ናቱ ርዱ እዩ ዕላማ ኮንፊዥን ንምፍጣር ዲስኢንፎርሜሽን ጌርካ ነቲ ህዝቢ ነቲ ኩነታት ፖለቲካዊ ብከላ ፈጢርካ ሰብ ምድንጋር እዩ ስለዚ እዚ ገይም እዚ ብከምዚ ኣብ ዝፅወተሉ ዘሎ ሓንቲ ክውስኸልኩም እየ እንዳ ገና give us a little bit of ሓንቲ ነገር ክትውስኸልና ትኽእል ነዚ ጉዳይ እዚ ንክንርዳእ ብፍላይ እቲ ናይ ተራ ናይ እስራኤልን ተራ ናይ ስዑድያ ናይ ኢማራትን ክርኢና መጀመርያ ብናይ እስራኤል ክንጅምር ኣብዚ ቀርኒ ኣፍሪካ እንታይ ይሓስቡ ኣለዉ I wanted to dive into a question, a specific event which caught a lot of people by surprise, I think, including me, because I haven't been following it remotely as closely as Liam, which was the Israeli recognition of Somaliland. And I'd love to have your thoughts and then the thoughts of everyone on the panel of what exactly the Israelis were hoping to gain from that, and what has been the regional reaction to that. Yeah, I mean. So, ኣብዚ እስራኤል ተሓሲባ ያን ሶማሊላንድ ኣፍልጦ ይባጣ ታይት ጌም ፕላን ናይ እስራኤል ታይት ስትራቴጂ ናይ እስራኤል ኣብዚ ቦታ እዚ ኣብ ሶማሊላንድ ኮፍ ንክትብል ልምዓት ወይ እውን መሰል ናይ ርእሰ ውሳነ ናይ ህዝቢ ሶማሊላንድ ስለ ደሕመሞም ስለ ተገደሱ ድዩ ታይት ዕላማ listen. So if we look at post-October 7th reality in the region, the fact that Israel has been able to take the war to 7 fronts, and effectively so, in Gaza, in Lebanon, in Syria, in Iraq, in Iran itself, Yemen and the Houthis is one front that remained and sort of challenging, to put a word on it. Even President Trump in the U.S. had a go at it, and I would argue unsuccessfully, and it wasn't the decisive win that he was looking for, and then he found a way to quickly jump out of that one. So እንታይ ይብላ ኣሎ ሓደ ካብቲ እስራኤል ኣብ ድሕሪ ኦክቶበር 7 ናይ ሓማስ መጥቃዕቲ ኢሎም ንቃዛ ኣሽሓት ህዝቢ ምቕታሎምን ነታ ቃዛ ድሕሪ ምጥፍኦምን ኣብቲ ዋነቲ እስራኤል ምስ 7 ሃገራት ተዋጊያ እዚ ድማ ምስ ሊባኖስ ተዋጊያ ምስ ሱርያ ተዋጊያ ምስ ኢራቅ ተዋጊያ ታርም ነይራ ኣትሊስት ማለት እዩ ናብ ኢራን ድማ ምስ ኢራን ቀጥታዊ ኩናት ጌራ ከምኡውን ምስ ሑቲ ካብዞም ኩሎም ዝተካየዱ ኩናት ሓንቲ ክትቋፀሮ ዘይከኣለት ነገር እንተነይሩ ሑቲ ዝበሃል ሓይሊ ሙሉእ ብሙሉእ ክትቋፃፀሩ ኣይከኣለትን እዩ ዝብል ዘሎ ስለዚ እዛ ዘረባ እዚኣ ናይ ብሓቂ ተገርም ዘረባ እያ ምክንያቱ ሑቲ ዝበሃል ወላ እውን ዶናልድ ትራምፕ ኣብቲ ገይ ምስ ኣተወ ከምቲ ዝድለ ኣይተዓወተሉን ዶናልድ ትራምፕ እውን ከምቲ ዝድለ ተዓዊቱ ይኮነን ካብ ወፂኡ እንታይ ዳርጋ መውፅእ ስለ ዝረኸበ ይወፅኡ ስለዚ እዚ ናይ ሑቲ ጉዳይ ነዚ ቦታ እዚ ንመቆፃፀሪ ሓያል ቦታ እስራኤል ድማ ብፅቡቅ ክትዕወተሉ ዘይከኣለ ስለ ዝኾነት ነዚ ሑቲ ዝበሃል መዕለቢ ክንገብረሉ ኣለና እዮም ዝብሉ ዘሎ ሓደ ሕጂ ነዚ ሑቲ መዕለቢ ገይሮም ነይሮም ምክንያቱ እቲ ኢማራት ብመንገዲ ኤስቲሲ ገይሩ ነቲ ሃገርና ፃበበ በይዛት ናገበረ ንእስራኤል መዳለዉ ናገበረ ዳርጋ ቀሪቦም እዮም ነይሮም ስዑድያ ኣትያ ነቲ ገይም ኩሉ ዚሮ ጌራቶ ስቲል ዚሮ ይኮነ ይካየድ ኣሎ ግን ጠቕላላት ናይ የመን ፋይል ብዓብዪ ክፋል ከም ዝወድቕ ጌራቶ እያ ናው እሱ እንድሕር ወዲቑ ናይ ሶማሊላንድ ግዲ ናይ ግድን ክተርፍ ዘለዎ እዩ ሕጂ ስምዕዎም ኣብኡ እንታይ ክብል እዮም There's an unfinished story with the Houthis in Yemen. And I can see why, from the vantage point of an Israeli prime minister like Netanyahu, he very much wants a foothold right there on the Horn of Africa, opposite the Houthis in Yemen, in which operationally it's going to be much easier to act against the Houthis the next time missiles can come flying. And listen, I mean, I haven't been to Israel, but I know from the reporting and from the many that I talked to that this was a real thing. I mean, Israelis at 3 a.m. on a regular basis, at least 3 or 4 times a week, are sent down to the shelters as a result of this. And so there is an anti-Houthi, anti-Iran rationale for this. But I would argue that we ought to push beyond that. I mean, this is also about projecting power and influence in the Red Sea corridor. The Israelis have the port of Eilat, and they have this. እንታይ ይብላ ኣሎ መሲልኩም ብሕፅር ዝበለ እዚ ሶማሊላንድ ዝበሃል
ني حوتي تارجت نمقبار كم حدا عبي استراتيجيو سلازي ني حوتي معلبن خقبر لهم نيكست تايم ني إذا حوتي دما سنبرات قدي في اللوميو نزب إسرائيل سلازي نحوتي أسيروم ليهم زلو مدرخ تصبيلو لو نزيد ما كاب إسرائيل يكونون كواقو ومغنياتا بإسرائيل نتقو طبعا نتهاجر تطوي يبل سلازلو أبيدا يمكم تسوى أبزي سومال لأنه مسيوم نحوتي كمون إيران كمكتيوم جن كينو زخدي غايب إذا حدا كفالت راي كينو زخدي باور بروجكشن سخانتايو كأي بحري أي بحري is going to be كسب حجي أزيا قداس مسمرنا ينجليز الله بحجي دما كم دا قداس نتكل ويغلي سلامتاين داريلنا مغنياتو علم كابيروبا ناب إيسيا شيفت سلات قبر زلا غيرا سلا زلا already سلازي مسمرنا ينجدنا تشاينا نابيروبا مسمر نا إيسيا نجدي بمولو تنبرت زعبي كفالناتو بغاية بحر غيرو ناب أمريكا نابيروبا نكخيت سلازي إت مسمرنا ينجدي كسب زخوني الزبوتازي تدلعين ناتو بزعي سالسيتنا تبوني تاكس سعوديا نزي مسمر زي سلازرايت يا ودبات ناتا extremely modern كونو خمزلهم تحسب زلا إمارات ونزي بلان زي سلاد فلتو زلو نزي نا جو بوليتيكا قردم سلازري زلو نا يقدنا وكاي بحرب وطا كلو ونالو بمبال سرح زلو سلازي إمارات بكل واقعنا وكاي بحر نخموسي يوم زفتنو زلو فتحانت قريبا ما زنبورنا وكاي بحري سسعدا قتيل ومر أب يمن almost حق سعودية رشيعتهم نيرا سعودية قديفاتهم نيرا جنس السناتهم مودة تسلزي بلو بيمن ترايدي كونه بسومالي لاندون سلزي أخلهم بخال من قدون كموت سلزي لي لومي كاب سومالي لاندون تسوي قمالو ولا كاي ودون علو جن كاب يمن تقلال لوتيوم كاب سودان كبوت وخينو لو قداينا سودان كوداي غلي قداينا إرترا دما أتا أنكو تريفاتنا لا يلوم أبرسوم زلا يدولكو ذكال مالتا يكون أبرسوم زلا سعودية دما فلتات الله سعودية تركن كلتين جايم ناتن سعودية قبس ترك سلستيوم أبز قرباي زمدنا ناتهم أمانة حيلو تعلامة دم حادي تعلامة أب سوماليا قبسن سعوديان سومال تركن سلستيوم إسرائيل كتعطيه بلان ولو إسرائيل أبز بوتازيا كتعطيه بلان قالا يا أبيرترا أبي أحمد مقابريانا إسرائيل مخان صبو غيرين تفلطو مقابريانا يا إمارات مخان صبو غيرين تفلطو سلازي أبي أحمد ناب إيرترا سلو تفلطو بلاك مالو ناب إيرترا قصو تنكسبل ناي منجي مخانو صبو غير برهي لمالو سلازي إيرترا بيناون كتمكتو تخلز نبرات كويناتيزي بيناون تطويلات كتمكنو تخلز نبرات كويناتيزي إسرائيل لهم يكونتن إثيوبيا تعجزاز الله forever مش حاجة زيتها سلازي إيرترا بإسرائيل تدقفنا إثيوبيا سرايت مجمريو ما يكونوا زري وزل أمريكا بعبيو تدقفو زنبرات ريو عبر السوفيت عجزو زنبرات حيلون ريو سلازي حجون انتقوني إيرترا نتزل لو مخته كتكتل يا جين إيرترا أدفانتج سالو تكونتات نع عبز متش من قدي يمتص سلوزلو إزي أستوعي الكاميرا أي أزيا قداس كوني سلمتاي بتكوينات كاب بمن زدرخ مخانو من كخصبلو مخانو لناي من أجندا مخانو انت فليكا صبو جيريز برهالكا نشتي نسمعها يدحريك نحل فينا does talk about that has the Egyptians and others increasingly concerned. And so if Israel now has influence and a say and a base in the dynamics with Egypt and the dynamics in the Horn, when it comes to Saudi Arabia and the way that Saudi Arabia is thinking about the Red Sea corridor, mind you, by the way, the Red Sea was central and continues to be central to Saudi thinking, not in just the traditional geopolitical ways, but economically, Vision 2030 and the development of ports along sort of the western بحفشة كي بحريك ساكن ده قدر سنة كل وكم زخل يوم تزارب زار. ودادم طرنات ودادم الكيت لاي وازيما لاي نيالا. كتلان ستة ما يمارو كواتي تفتحيل بوليتيكية تفسكام التالدرس يتقرين. ينبرون يوتات الكيت سايبتا. الناتوش يهزن ماكاجون سايوكو. እንደገና ወደ ዳግም ጦርነት ወደ ዳግም الكيت لاي ዋዜማ ላይ ያለ ነው ወይም ደግሞ 11ኛው ሰዓት የምንለው ላይ ያለ ነው ያው የጦርነት በሮችን እየተኳኩ ነው አሁን ሕጂ ከም ትሪዋ ዘለኹም በዓል እዚኣ ኩሎም መፅኦም ክርያ መሐመድ እትበሃል እዚኣ ዳርጋ ኣብ ዋዜማ ናይ ኩናት ኢና ዘለና ወይ እውን ኣብ 11 ሰዓት ኢና ዘለና እቲ ኩናት ንክጅምር እዮም ዝብሉ ዘለዉ እታ ዘረባ ምላእ ኣቢላ ግን መን እዩ ክጅምሮ እቲ ኩናት እኳ መልሲ ኣለዎ መን ድዩ ኣሽሓት ሰራዊቱ ንሰሜን ዝቕልቀል ዘሎ من جنة كوينات زدفافو زلو كبر حمزة هرم زلو أبو ده اللي خنت مجابا نتدرج كفيل الكم زلو سدا يكونن بزخنة نكويناتن ورا كويناتن كم تري وزلهم أب تجراي بفلايتهم بالنسبة للناس سفيرهم زلو عند اللسان نايت كوينات كوينهم زلو سميهم تم زلو. نتن بيجا يزو كسكاسين دجمرنا نكرة
ይሄ ጉዳይ ደግሞ ሻዕቢያን ከሌላ ቦታ ወጥቶ ትግራይ ወይም ኢትዮጵያ ላይ ማሰማራቱ የውጊያ አውድማ የማድረጉ ጉዳይ ስላልተቀበለ የፌዴራል መንግስት ድንበሩ እና ሀገሩን ለማስከበር እንቅስቃሴ እንደጀመረ ነው። በትግራይ ታሪክ ውስጥ ምናልባት እጅግ በጣም አስከፊና ተጋሩ ትግራይ ውስጥ ለመኖር ከም ትሪእዎ ዘለዎም በሙላኦም እቶም ካብ ህወሓት ሃዲሞም ዝመፁ በብሓደ ፅቡቅ ገይሮም ነቲ ኩነታት ናይ ብልፅግና ከዳኽሩሉ ኢና ንርኢ ዘለና ኢትስ ቨሪ ቨሪ ኢንትረስቲንግ ታይም ሓንቲ ዘረባ ትስማዕ ዘላ ምናልባት ሰሚዕኩም እውን ትኾኑ ኢኹም often reveal their deepest priorities not only through battlefield operations. ብልፅግና ሲ በዘን ናይ ኢማራት ዝሃብኦ መኻይን ገይሩ ሲ ንሰብ መራሕቲ ናይ ህወሓት ስሒቡ ከውፅእ ይሓስብ ኣሎ ኢሎሞ ጉዳም እዩ ከም ትሪእዎ ዘለዎም ብሄሊኮፕተር ከምቲ ናይ ቬኔዙዌላ ማዱሮ እቲ ናይ አሜሪካ ስፔሻል ፎርስስ ታይም ዝብሎም እቶም ደልታ ፎርስስ ዝበሃሉ ዝገበርዎ ከምኡ ክገብር ይሓስብ ከም ዘሎ እዩ ዝንገር እንታይ ንማለት እዩ እዚ ከምቲ ጻድቃን ዝበሎ እቲ ኦፕሬሽን ኣብ ሓፂር ግዜ ክውዳእዩ ክብሉ ከለዉ እቲ ፕላን ናቶም ነዚ ዝመስል እዩ ከም ትሪእዎ ዘለኹም ኣብ ፋንታዚ ዝነብሩ እዮም እቲ ኩነታት ብከምዚ ብቅፅበት መፂኦም ነቶም መራሕቲ ናይ ህወሓት ከካብ ዘለዎ ቦታ ከውፅዎ ምዃኖም እዩ እቲ ዘገርም ክግበር ወይ ክፍተን ኣይክእልን ክንብል ኣይንኽእል ኢና ከምኡ ክትገብር ምዃንካ ብኣፍካ ምዝራብ ጥራይ ዘይኮነስ ብቪድዮ ደረጃ ከተውፅኦ ምኻል እውን it's just another level ናይቲ ፕሮፓጋንዳ ናይቲ ኩናት ዝኾነ እንታይ ክኸውን እዩ ንዝቕፅል እንታይ ከጋጥም እዩ ንግዜ ንገድፎ ኮይኑ መዓት መናውራታት ናይ ኩናት ዝገብር ዘሎ ብልፅግና መዓት ተህዲድ ናይ ኩናት ኢና ንሰምዕ ዘለና ዓቕሊ ጌርካ ምፅባይ ጥራይ እዩ ተቋም የምንገነባው ኤሊት ፎርስ የምንገነባው በቀጠናችን በከባቢያችን ውጊያ በቀጠናችን በከባቢያችን ሽብር እንዳይፈጠር ነው ሲፈጠርም ባጠረ ጊዜ ለመቋጨት ነው የገነባነው ኃይል ከኢትዮጵያ ውጪ ባሉ ዓለም አቀፍ ስምሪቶች ስመጥር ተግባራት ሲፈጽም እንደኖረው ሁሉ በዚህም ዘመን ያንን ታሪክ የሚደግም የቀይ ቦኔት ክብር ከም ንሪኦ ዘለና እንታይ ዝብል ዘሎ እሱ ነዚ ሰራዊት እዚ ወላ ንክሸጦ ድልው ስለ ዝኾነ ቀሊል ሰብ ኣይኮነን እዚ ሰብ ዝትሪእዎ ዘለኹም ሃገር ምልእቲ ሸይጥዋይ ዝበሃል ከም ትሪእዎ ዘለኹም ነዚ ሰራዊት እዚ ነዚ ኮማንዶ ገለዘ ሓረካት ዝገብር ዘሎ ዘርእዮ ዘሎ ድማ ማንም ሰራዊት ዝደሊ ናይ ክራይ እንተሎ ከም በዓል ኢማራት ዝኣመሰለ ንሕና ዝኣክል ስልጠና ሰራዊት ኣዳሊና ልኩም ኣለና እዮም ዝብሉ ዘለዉ ስለዚ ኣጋይን ስ ናይ ብሓቂ ዘገርም እዩ ኣብዚ ሓንቲ ኣገዳሲት ምስጢራዊት ክንብላ ንኽእልና ግን ኣገዳሲት ሓበሬታ ስሙ ድንበሮች ላይ አንድ ምዕራባዊ ዲፕሎማት ጉብኝት ማድረጋቸውም ታውቋል። የብልጽግናው አገዛዝ ጦረኛ ፖሊሲውን ለመተግበር ሰራዊት እያንቀሳቀሰ ነው በሚባልበት በዚህ ወቅት ከዚህ አውዳሚ ተግባሩ እንዲታቀብ በዲፕሎማቶች ሲጠየቅ አርፋችሁ ተቀመጡ በማለት መመለሱን ዘ ኢኮኖሚስት ከሳምንታት በፊት መዘገቡ ይታወሳል። አብይ አህመድም ይህንን ድርጊት ምክንያታዊ ለማድረግ የሻዕቢያ ሰራዊት በትግራይ ክልል ገብቷል የሚል ሰበብን እንደፈጠሩ የሚናገሩት ምንጮች አምናና ታቻምናም በአልጀርስ የተፈቀደለት መሬት ነው የያዘው ሲሉ ነበር። አሁን አዲስ ወታደራዊ ስምሪትና ንቅናቄ አለው ተብለው ሲጠየቁም በአዎንታ መልሰዋል ይላሉ። ይህንን ለማጣራት ደግሞ እንግሊዝ፣ ጀርመን፣ አሜሪካና ፈረንሳይ ኮሎኔል ዣን ኒኮል ኦፍሬ የተባሉትን ወታደራዊ አታሼ ወደ ትግራይ የላኩ ሲሆን አታሼውም ከመቀለ ጀምረው በአዲግራት አድዋና ሽረ ቀናትን የፈጀ ቅኝት ብሓፈሻ እንታይ እዮም ዝብሉ ዘለው ሓደ ልኡኽ ናይዞም ምዕራባውያን ሃገራት ኣቢ ሰራዊት ናይ ኤርትራ ኣችሎ ንዝብል ዘሎ ንክፈልጥ ኢሉ ሓደ ፍሉይ ልኡኽ ሰዲዶም ነቲ ዶባት ንክርዮ ዝኾነ ነገር ድማ ኣይረኸበን እዮም ዝብሉ ዘለዉ ስለዚ እንታይ ማለት እዩ ሰራዊት ናይ ኤርትራ ኣችሎ ዝበሃል ዘሎ ወላ ሓንቲ ከምዘየለ ነቲ ኩነታት ድማ ብኣካል ኣረጋጊፆሞ ከም ዘለዉ ይዝርአ ግን ኤርትራ ሰራዊት ከምዘይብላ ስለዘይፈልጡ ይኮኑ እቶም ዝገብሩ ዘለዉ እቲ ዓለም ነቲ ብልፅግና ብስቕታ እስራኤል ትደልዮ ነገር ተኮይኑ እቲ ሚድያ ሓደ ሕማቕ እናጋጠመ ናይ እስራኤል ባህጊ እንተለዎ ከምዚ ናይ ሱዳን ህልቂት ተኮይኑ ምዕራባዊ ሚድያ ስቕ እዩ ዝብል ስለዚ ብልፅግና ዝገብሮ ዘሎ ኣካይዳ እስራኤል ትደልዮ ስለዝኾነ እቲ ሚድያ ኣብ ከሎ ሽፈነ ይቦን እዩ ብግምጣሉ ኣንፃር ረብሓ እስራኤል ተኮይኑ ብማይክሮፎናት ናቶም ዕብዮም ብጣዕሚ እዮም ጫጭ ዝብልሉ ስለዚ ከም ንሪኦ ዘለና ካብ ኩሉ እቲ ዝረአ ዘሎ ኩነታት ብልፅግና ናይ ኩናት ናይ ደም ባህግናቱ ሰማይ ደይቦ ከም ዘሎ እዩ ዝንገር ዘሎ ምናልባት እቲ ብዙሕ ካለዎ ከምኡ ዘግብሮ ካብ ዜሮ ተበጊሱ ይኮነን ጋሪው የትዩ ዶላር ምንዛሬ ልዩነት
የዶላር የትይዩ ምንዛሬ ልዩነት እየሰፋ መጥቷል። አዲስ ይፋ በሆነ መረጃም በህጋዊ መንገድ ፍቃድ አውጥተው በሚዘረዝሩ ቢሮዎችና ባንኮች ሳይቀር ልዩነቱ ሰፊ መሆኑ ተመልክቷል። በአዲስ አበባ ውስጥ በህጋዊ መንገድ ቢሮ ከፍተው በሚሰሩ የውጭ ምንዛሬ ቢሮዎች እስከ ትላንት አርብ የካቲት 13 ቀን 2018 ዓ.ም የአንድ የአሜሪካ ዶላር ዋጋ በብር ከ178 እስከ 180 እየተሸጠ ነው። የአንድ ዩሮ የብር ምንዛሬ ዋጋ ደግሞ ከ204 እስከ 205 ብር ነው። ህጋዊ ፍቃድ የሌላቸው የትይዩ ገበያ የውጭ ምንዛሬ ደግሞ ከዚህም ከፍ ይላል። አሁን የተለያዩ የኢትዮጵያ ንግድ ባንኮች የውጭ ምንዛሬውን የሚሰሩበት የምንዛሬ ተመናቸው ከዚህ በእጅጉ ዝቅ ያለ ነው። እንታይም ዝብሉ ዘሎ ከም ትሪእዎ ዘለኹም ኢንፍሌሽን ወይ ዝቕባበ ነዚ ሃገር እዚኣ ሓደ ካብቲ ንዓቢ ቀንዲ ተዋጋኢ ሰራዊት ኮይኑ ዝዋግኦ ዘሎ ዝቕባበ ወይ እውን ምንሃር ዋጋታት ናይ ነገራት እዩ። እዚ ኸ እንታይ እዩ? ብርግፅ ኣብ ኩናት ዘላ ሃገር ናብ ኩናት ካትኣቱ ዘላ ዓብ ኩናት ንክትገብር ትንቀሳቀስ ዘላ ቁጠባ ብከሎ እዩ ኢንፍሌሽን ንላዕሊ ገፂኡ ዝኸይድ መናብሮ እናተበላሸወ ዝኸይድ ዶላር ኣይርከብን እዩ። ምክንያቱ ኩሉ ገንዘብ ዘለዎ ነቲ ናይ ኢትዮጵያ ባጤራ ክሸጦ እዩ ዝመርፅ። ምክንያቱ ኩናት ክገብር እንተሎ ካበይ ምፅኡ ክኸፍሎ ነቲ ኩናት መንግስቲ። ስለዚ ብር ክሓትም እዩ ወይ ካልእ ነገር ክገብር ስለዝኽእል ናይ ወፃኢ ሸርፊ ኢኻ ትደሊ። ዳትስ ዋይ ድማ ኢትዮጵያ ብር ናቶም መሊሱ ካብቲ ዘለዎ ኣፀቢቑ ከንቆልቆል ከም ዝኽእል ግምት ኣሎ። ምክንያቱ ኣብቲ ቅድሚት ናይ ብሉምበርግ ነጊረኩም ነይረ ነዚ ኩናት እዚ ክፃወር ዝኽእል ቁጠባ የብሉን ኢትዮጵያ። ነዚ ኩናት እዚ ምዃ መጠነ ሰፊሕ ኩናት ክገብር ዝሓስብ ዘሎ እንድሕር ኮይኑ ገጅፍ ወታደራዊ ምንቅስቃስ ገይሩ ዘሎ እንተኮይኑ ስለዚ ነዚ ክፃወሮ ስለዘይክእል እቲ ቁጠባ እንታይ ክኸውን እዩ? መሊሱ እናከፍአ ክኸይድ እዩ፣ እናተበላሸወ ክኸይድ እዩ። ንኣቢ ድማ በቲ ምርጫ ዝበሃል ኣሎ፣ በቲ ናይ ቁጠባ ፀገማት ኣሎ። እቲ ፀገም ናቱ ኣዝዩ ከቢድ ምዃኑ እዩ ዝንገር ዘሎ። ሓደ ካብቲ ናይቲ ዝዓበየ ፍርሂ ናይ ብልፅግና እዚ ናይ ቁጠባ ጉዳይ እዩ። ምክንያቱ ንተራ ህዝቢ ንነፍሲ ወከፍቲ ሰብ ዝትንክፍ ኣርእሲ ስለዝኾነ ካብዚ ንክትሃድም ኣዝዩ ከቢድ እዩ ዝኸውን። ኣት ኤንድ ኦፍ ደይ ግን ንብልፅግና ከምዛ ዝበልኩም እያ ክሳብ 4 ኪሎ ሒዙ ብእዝኒ ወጢጡ ዘውፅኦ ኩሉ እቲ ፀገማት ከም ዘለዎ ተፃዊርካ ያኪድ ኣጆኻ ዝብልዎ ሓይልታት ስለ ዘለዎ ክቕፅል እዩ። ናብቲ ናይ ኩናት ዳይናሚክስ ንእተው። ምስኡ ነይራ፣ ኢራን ምስኡ ነይራ፣ እስራኤል ምስኡ ነይራ፣ ናይ ኣውሮፓ ዓርታት ምስኡ ነይረን ብቐጥታን ተዘዋወርን ምስ ትግራይ ደው ዝበለ ሓይሊ ዳርጋ ይነበረን ምባል ይከኣል እዩ። ሽዑ ዝነበረ ውግእ ትግራይ ቨርሰስ ዓለም እዩ ነይሩ ምባል ይከኣል እዩ። ንዚ ሓይሊ እዚ እዩ ፈንቂሉ ናይ ትመል ናይ TDF ሓይሊ ማለት እዩ። ስለዚ ሕዚ እዚ ኮምፕሊትሊ ተቐይሩ እዩ። ብልፅግና ኣብ ኢትዮጵያ ተነፂሉ ኩሎም ህዝብታት ኢትዮጵያ ንፃሩ ይቃለሱ ኣለዉ። ብዘይካ እቶም ናይ ኣብዪ ተጋሩ እቶም ናይ ኣብዪ ተጋሩ እውን እቶም መጀመርያ ዝነበሩ ንፃር ኣብዮም ዝቃለሱ ዘሎ እቶም ህዚ ሓደሽቲ ናይ ኣብዪ ተጋሩ እዮም ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ። ብዘይካ ንሶም ብዘይካ እቶም ናይ ሕዚ ሓደሽቲ ባንዳታት ኣብ ኢትዮጵያ ደጋፊ ዘለዎ ስርዓት ይኮነን ይመኽርዎም ኣለዉ። ከምዚ ዝበለ ጉድ ስለዘየለ ይመኽርዎም ኣለዉ እቶም ካልኦት ብሄራት ናይ ኣምሓራ ልሂቃን ይመኽርዎም ኣለዉ። እቶም ተጋሩ ጃዋር መሓመድ ሰሚዕኩም ኢኹም ኣስተውዕሉ ይብሎም ኣሎ። ብዙሓት ናይ ኦሮሞ ልሂቃን ይመኽርዎም ኣለዉ ክሰምዑ ይከኣሉ። ከምዚኦም ዝበለ ባንዳ ትግራይ ይፈልጥ። ብዘይካ እዚኦም ኩሉ ህዝቢ ኢትዮጵያ ኣንፃር እዩ። ቀርኒ ኣፍሪካ ብምልእታ ብዘይካ ናይ ኢምረትስ መንግስቲ ኣብ ኩሉ መዳይ ዝውቃዕን ዝኽስርን ዘሎ ናይ ኢምረትስ መንግስቲ ብርሕቐት እውን ብዘይካ ናይ እስራኤል ድጋፍ ዝኾነ ድጋፍ ዘይብሉ መንግስቲ ተነፀለ መንግስቲ እዩ ካብ ናይ ዲፕሎማሲ ዓለም ማለት እዩ። ዘን ኣብ ዓለም ቀለስቲ ዝበሃል ዓርታት ከዓ ምስኡ ዝነበረን ርክብ ኮምፕሊትሊ ቀይረን እየ። ከምቲ ትማሊ ናብ 4 ኪሎ ክትመፁ ኣይንፈቕደልኩምን ገለመለ ዘለዎ ዝነበሩ የለን ነብርያ ነበረ ኮይኑ እዩ። ሕዚ ዘሎ ዓለማዊ ኩነታት ኣሜሪካ ትውሕቶ ዓለም የለን፣ ኣውሮፓ ዝውሕቶ ዓለም የለን። ኣብ ናይ ባዕሎም ናይ ውሽጣዊ ውራይ ተረግሪጎም እዮም ዘለዉ። ዝጀመርዎ ውግእ ናይ ዩክሬን ክውድእዎ ይከኣሉ። ሕዚ እውን ኣብ ኢራን ሓድሽ ውግእ ከበጋግሱ ይምክሩ ኣለዉ። ንሱ እውን ናብ ካሊእ ጭንቀት የእትይዎም ዘሎ። ምክንያቱ ዘሊልካ ናብ ውግእ እዩ ብፅባሒቱ መን ስፖር ፓወር ከም ዝኾነ ይፍለጥ። ኣብ ካሊእ ካልኩሌሽን እዮም ዘለዉ። ኣብ ከባቢና ዘሎ ጉዳይ ዳርጋ ንኢምረትስ ንስዑድያን ንቱርኪ ንእስራኤል እየን ዝውስና ዘለዋ ምባል ይከኣል እዩ። ሚድል ፓወር ዝበሃላ ዘን ሚድል ፓወር ዝበሃላ ኣብ ቀርኒ ኣፍሪካ ዘሎ ጉዳይ ዝውስና ዘለዋ ከዓ መብዛሕትአን ኣብ ጎንና እምበር ኣብ ጎኒ ኣብዪ ኣይኮነን። ብቐጥታን ተዘዋወረን ግብፂ ኣንፃር ብልፅግና ኮይና ኣላ፣ ሳውዲ ኣንፃር ብልፅግና ኮይና ኣላ። ናይ ቱርክ መንግስቲ ተጠንቂቕዎ ከይዱ ኣሎ። ሕዚ ናይ እስራኤል ፕረዚደንት ኣየኳ ንክብል ክመፅእ ምዃኑ ኣይትፍራሕ፣ ብርሕቐት ክንሓግዘካ ኢና ክብሎ ክመፅእ ምዃኑ ፈሊጥና ኣለና። ሱዳን ኣንፃር ብልፅግና እዩ። ምክንያቱ ናይ ሱዳን ጉዳይ ኢዱ ዘእተወ መንግስቲ እዩ። ሶማልያ ብተመሳሳሊ፣ ጅቡቲ እውን ከምኡ ዝኾነ መሓዛ ዘይብሉ ዝተነፀለ ኣይዞሌትድ ስቴት ዝኾነ መንግስቲ እዩ። ስለዚ ኣትይዎ ዘሎ ናይ ዲፕሎማሲ ውድቀት ዝለዓለ እዩ። ስለዚ ከም ባይቶና ንሕና ንብሎ እንታይ እዩ ዘብቅዕ ዘሎ ስርዓት እዩ።
ኣብ ብልፅግና ዝተዛብዐ ራእይ ሒዝና ዓድና ንሪና